በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ህዝበ ክርስቲያን ከመይ ቀኒኹም ከመይ ኣለኹም ከመይ አምሲኹም እግዚአብሔር ይመስገን አሜን። ስምት ልዑልን ሓያልን እግዚአብሔር አምላክና በአና በቶም ዘይንረብሕ ባሮቱ ዝኸበረን ዝተመስገነን ይኹን። አቁራሪተ መዓት ሰአሊተ ምህረት ድንግል ወላዲተ አምላክ ኪዳነ ምህረት እግዚአብሔር ከም ዝኸበራ መጠን ዝኸበረትን ዝተመስገነትን ትኹን። በረከቱ ረድኤቱ ናይ ሐዋርያ ወንጌላዊ ሰማዕት ቅዱስ ማርቆስ ምስ ኩላትና ህዝበ ክርስቲያን ይኹን። ክርስቶስ ተንሥአ እሙታን በአብ ኃይሊ ወስልጣን አሰሮ ለሰይጣን አግዓዞ ለአዳም ሰላም እምዝየሰ ኮነ ፍስሐ ወሰላም። ብምሕረቱ ፍስሐን ሰላምን ደስታን ሓጎስን ዝገበረ እግዚአብሔር አምላክና አምላክ አቦታትና ክብርን ምስጋናን ንዘለዓለም ዓለም ንዑ ይኹኖ። እግዚአብሔር አምላክና ከም ፈቃዱ በዚ ዕለት እዚ ዕለት 30 ሚያዝያ ሐዋርያዊ ሰማዕት ቅዱስ ማርቆስ ወንጌላዊ ሰማዕትነት ዝተቀበለሉ ዕለት ስለ ዝኾነ ከም ፈቃድ አምላክ ከምቲ አቦታትና ብትውፊት ዝመሃሩና ስንክሳር እውን ጽሒፍዎ ዘሎ ታሪክ ኣብ መጽሓፍ ቅዱስና እውን ዘሎ ኣገናዚብና ብዛዕባ ሐዋርያዊ ቅዱስ ማርቆስ ሓፂር ናይ 10 ደቂቕ ዝኸውን ንበረኸት ክኾነና ክንርኢ ኢና። እንተዳ ምዕራፍ 14 ወንጌለ ማርቆስ ካብ ፍቅሪ 43 ዘሎ ቃል ተመልኪትና ከምዚ ይብል። ኢየሱስ ከምዚ ኢሉ ክዛረብ ከሎ ብኡ ይሁዳ ሓደ ካብቶም 12 መፀ። ምስኡ እውን ካብ ሊቃነ ካህናት መምሃራን ሕግን ሽማግለታትን ዝተላእኩ ኣስያፍን ኣባትርን ዝሓዙ ህዝቢ ነበሩ። እቲ ዘትሕዞ ከዓ እቲ ኣነ ስዕሞ ንሱ እዩ ኣጽኒዕኩም ሒዝኩም ውሰድዎ እናበለ መፈለታ ሂብዎም ነበረ። ሽዑ ይሁዳ መፂኡ ናብኡ ቀሪቡ መምህር ኢሉ ሰዓሞ። ንሳቶም ከዓ ሓዝዎ። ካብቶም ኣብ ጥቑ ደው ኢሎም ዝነበሩ ሓደ ግና ሰይፉ መሊሑ ነቲ ጊልያ ሊቀ ካህናት ወቂዑ ዝንቆረፆ። ኢየሱስ ድማ ከም ንኸታርዶ በስያፍን ብባትርን ክትሕዙን ይመፂኩም ዕለት ዕለት ኣብ ቤት መቕደስ እናመሃርኩም ሳኻትኩም ውዕል ነይረ ኣይሓስኩምንን። እዚ ግና እቲ ጽሑፋት ምእንቲ ክፍጸም እዩ ዝኸውን ዘሎ ኢሉ መለሰሎም። ኩሎም ደቂ መዛሙርቱ ከዓ ሓዲጎምዎ ሃደሙ። ሓደ ኣብ ጥራይ ዝባኑ ነፀላ ዝተወንዘፈ መንእሰይ ድማ ይስዕቦ ነበረ። ንሳቶም ከዓ ሓዝዎ። ንሱ ድማ ነፀሉ ሓዲግሎም ጥራይ ዝባኑ ሃደመ ይብለና። ስለ ቃሉ ዝኸበረን ዝተመስገነን ይኹን። ኣብዚ ሐዋርያዊ ቅዱስ ማርቆስ በዓሉ ኣብ ዝፀሓፈ ወንጌል ተፃሒፉ እንረኽቦ ታሪክ እምበኣረይ ብፍላይ ኣብቲ ናይ ጎይታ ናይ ዕለተ ሓሙስ ምሸት ክተሓዝ እንከሎ በስያፍን በባትርን ተኸቢቦም ሰራዊት ክመፁ እንከለዉ ልክዕ ሐዋርያት ኩሎም እንታይ ኮኑ ዝብለና ኣብቲ ፍቅዲ 50 ኩሎም ደቂ መዛሙርቱ ድማ ሓዲጎም መሃዶሙ ይብለና። ልክዕዮ ኣብዚ ሐዋርያ ወንጌላዊ ቅዱስ ዮሃንስ ተኸተሎ ይብል። ቅዱስ ጴጥሮስ እውን ብማዕሮ ተኸቲልዎ ኣብ መወዳእታ ድማ ልክዕ ኣብቲ ግቢ ናይ ሐዋርያ ናይ ሊቀ ካህናት ቅያፋን ሃናን ከም ዝኣተወ እዞም ክልተ ሐዋርያት ስዒቦም እዮም ንጎይታ። ካልኦት ግን ኩሎም ከም ዝተበተኑት መጽሓፍ ይነግረና። ብፍላይ ድማ ወንጌላዊ ቅዱስ ማርቆስ ብዛዕባ ነፍሱ ክገልጽ እንከሎ ሓደ ኣብ ጥራይ ዝባኑ ነፀላ ዝተወንዘፈ መንእሰይ ድማ ይስዕቦም ነበረ ይብለና። ንሳቶም ከዓ ሓዝዎ። ንሱ ድማ ነፀሉ ሓዲግሎም ጥራይ ዝባኑ ሃደመ ይብለና ማለት እዩ። መቸም ሐዋርያት ኣቦታትና ብፍላይ ወንጌላውያን ወንጌል ክጽሕፉ እንከለዉ ኣብ ነፍሲ ወከፍ ወንጌል ናቶም ተግባር ኣሎ፣ ግናኸ ብስሞም ኣይኮኑን ጽሒፎሞ። ነገረ ትሕትና ስለ ዝኾነ ወይ ስሞም ብምቕያር ወይ ድማ ተግባሮም ብምግላጽ። ንኣብነት ኣብ ወንጌለ ማቴዎስ እንተደኣ ተመልኪትና ምዕራፍ 9 ወንጌላዊ ማቴዎስ ብዛዕባ ነፍሱ ክዛረብ እንከሎ እቲ ለዊ ዝተባሃለ ቀራፂ ድማ ንጎይታ ዓዶሞ እናበለ ብዛዕባ ነፍሱ ይዛረብ ማለት እዩ። ግን ለዊ ተቀራፂ መን እንተራኢልና ባዕሉ ሐዋርያዊ ቅዱስ ማቴዎስ እዩ ነይሩ ማለት እዩ። ከምኡውን ማርቆስ ወንጌላዊ ሕጂ ከምዚ እንሪኦ ዘለና ሓደ መንእሰይ ኣብ ጥራይ ዝባኑ ነፀላ ዝተኸድነ ከዓኒ ይስዕቦ ነበረ ኢሉ ግና ክንሳቶም ሓዝዎ እሞ ነፀሉ ገሪፍሎም ሃደመ ይብል ማለት እዩ። ስለዚ ሓደ መንእሰይ ኢሉ ንነብሱ ሽሙ ከይጠቐሰ ክኸይድ እንከሎ ንርኢ። ከምኡውን ሐዋርያዊ ቅዱስ ሉቃስ እውን ተዳሪኢናዮ ብዛዕባ እቶም ናይ ኤማሁስ ዝጓዓዙ ዝነበሩ ጎይታ ድሕሪ ድራር ዓይኖም ዘብርሀሎም ክልተ ክጠቅስ እንከሎ ቅልዮጳን ሓደ ብፃዊን ኢሉ ጠቂስዎም ዘሎ ቅልዮጳ ዝተባሃለ ቅዱስ ሉቃስ እዩ። ተኻላዩ ዝነበረ ድማ ቅዱስ ኒቆዲሞስ እዩ። ስለዚ በቲ ካልኣይ ሽሙ ገይሩ ቅልዮጳ ብምባል ክጠቅስ እንከሎ ንርኢ። ወንጌላዊ ዮሃንስ እውን ተዳሪኢናዮ ብዙሕ ግዜ
እቲ ጎይታ ዘፍቅሮ ወዲ መዝሙር እናበለ ብዛዕባ ነብሱ ክዛረብ እንከሎ ንርኢ ማለት እዩ ስለዚ እዚ ልማድ ናይ ሃዋርያቱ ናይ ቅዱሳን ልማድ እዩ ናይ ነብሶም ነገር ክገልጹ ድሕር ዘይደለዩ ብምሳሌ ገይሮም እዮም ዝነግሩ ዋላ እውን ሃዋርያ ቅዱስ ጳውሎስ ድሕር ንዝክሮ ተኮይና እኮ ኣብ ካልኣይ ቆሮንጦስ መልእኽቱ ምዕራፍ 12 ሓደ ሰብኣይ ይፈልጥ ኢሉ እሱ ድማ ኣብ ሳልሳይ ሰማይ ከም ዝተነጥቀ እናበለ ትሕትኑ ክነግር እንከሎ ንርኢ ንሱ እንከሎ ሰማያት ተነጢቁ ዝኸደ ንሱ በዓል እንክነሱ ግን ሓደ ሰብኣይ ይፈልጥ ናብ ሰማያት ዝኸደ ምክንያቱ ብዛዕባ ትምክሕቲ ትምህሮም ነይሩ ክምካሕ እንተ ዝደልሲ ዘመክሕ ብዙሕ ነገር ኣለኒ ምክንያቱ ሓደ ሰብኣይ ይፈልጥ ኢሎም ናብ ሰማያት እንከላይ ተነጢቁ ከም ዝኸደ ኣብኡ ድማ ብጀካ መላእኽቲ ደቂ ሰባት ክሰምዑ ዘይክእሉ ቋንቋ ሰምዐ እናበለ እሱ ዝረኣዮ ነገር እንክነሱ ግን ሓደ ሰብኣይ ኢሉ ክነግር እንከሎ ንርኢ ናይ ኣቦታትና ትሕትና ከምዚ እዩ ኣነ ከምዚ ገይረ ኣይብሉን እዮም ኣቦታትና ኩስቶ ከምዚ ገይሩ ናይ ብፃዮም ቅድስና ክግለጽ እዮም ዳኣ ዝፈቱ እምበርናቶም ቅድስና ክግለጽ ኣይፈቱን እዮም ስለዚ ሃዋርያው ቅዱስ ማርቆስ ድማ ብዛዕባ ነብሱ ክጠቅስ እንከሎ ሓደ መንእሰይ ነፀላ ተሸፊኑ ክተሎ ነበረ ብምባል ይነግረና ማለት እዩ ወንጌላዊ ቅዱስ ማርቆስ ኣቡኡ አርስጦቦሎስ ይበሃል ልክዕ ወንጌላዊ ቅዱስ ማርቆስ በቡ ኣፍሪቃዊ ይብሉና ኣቦታትና ምክንያቱ ቅዱስ አርስጦቦሎስ ካብዚ ሰሜን ኣፍሪቃ ዝመፀ ብፍላይ ድማ ካብ ሊብያ ዝመፀ ቅዱስ ኣቦዩ ይብሉና ማለት እዩ ኣዲዩ ድማ ቅድስት ማርያም ትበሃል ኣዲዩ ካብተን 36 ቅዱሳት ኣንስቲ ኣቡኡ ከዓ ካብቲኦም ንጎይታ ብቕንዕና ብትሕትና ዘገልግሉ ዝነበሩ ኣብ የማኑ ዝቕመጡ ዝነበሩ ቅዱሳን ሓደ ምዃኑ ይነግረና ማለት እዩ ሕጂ አርስጦቦሎስ ዝበሃል ካብ 72 ኣርድእቲ ኣሎ ኣብዚ ከየደና ግረና ንሱ ኣይኮነን ኣቡኡ ወንጌላዊ ቅዱስ ማርቆስ ምስ 72 ኣርድእቲ ኣይተቆጥርን ግና ካብቶም ብፍጹም ትሕትና ንጎይታ ዘገልገሉ ኣዝዮም ትሑታት ኣቦታት ሓደ ከም ዝነበረ ግን ኣቦታትና ይነግሩና ማለት እዩ ኣዲዩ ብፍላይ ድማ ማርያም ቅድስት ካብተን 36 ቅዱሳት ኣንስቲ ክትከውን ዝበቕዐት ቤታ ንጎይታ ዝሃበት ንኣገልግሎት ክኸውን ንጎይታ ሂባት ገዛኣ ወፍያ ማለት እዩ ስለዚ ንሳን ሰብኣያን ኮይኖም ምስ ወዳ ንጎይታ ከም ዝተኸተልዎ ይነግረና ማለት እዩ በዓልቲ ፀጋ ነበረት ወይ ከዓ ሃፍታም ሰበይቲ ነበረት ይብል እሞ ንወዳ ከዓ ናይ ዮናናውያን ናይ ሮማይስጥ ናይ ዕብራይስጥ ቋንቋ ኣምሃረቶ ይብል ወንጌላዊ ቅዱስ ማርቆስ እምበኣር ናይ ዮናናውያን ናይ ሮማይስጥ ናይ ዕብራይስጥ ቋንቋ ይፈልጥ ነበረ ገና ብህፃንነቱ እንከሎ ድሓር ድማ መጽሓፍ ናይ ቤተ ክርስቲያን ወይ ድማ ናይ ኦሪት መጽሓፍቲ ተማሃረ ይብል ገና ብንእሱነቱ ኣቡን ኣዲዩን እዚ መጽሓፍቲ ዝኸምህርዎም ከለዉ ንርኢ ማለት ልክዕ ስለዚ ኳይ ጎይታ እንታይ ዝበለ ኣብ ወንጌል ማቴዎስ 7 ድሕር ንዝክር ኮይና ካብ ፍቅዲ 17 ጀሚሩሲ ካብቲ ጽቡቕኦም ጽቡቕ ፍረ ይፈሪ ካብቲ ሕማቆም ከዓ ሕማቕ ፍረ ይፈሪ ማለት ስለዚ ናይ ውሉድ ውፅኢት ወይ ከዓ ናይ ወለዲ ውፅኢት ውሉድ እዩ እቲ ውሉድ እንኮላይ ናይ መን ውፅኢት ይድሕርልና ናይቶም ወለዲ እቶም ወለዲ ጥዑያት እንተረኣ ኮይኖም እቲ ዝወልድዎ እቲ ዝምህርዎ ወዶም ከዓ ጥዑይ ይኸውን እዞም ወለዲ ደይ ጥዑያት ኮይኖም ከዓ እቲ ዝውለድ ዝዓቢ ህፃን እውን ጥዑይ ኣይክኸውን ማለት ስለዚ ገና ናይ ቀደም ኣቦታትና ምስ ወለዱ ዝምህርዎም ዝነበሩ መፅሓፍቲ እንታይ እዮም እንተረኣይልና መጀመርታ ናይ ቤተ ክርስቲያን መፅሓፍቲ ብድሕሪኡ ድማ ናይ ጥበብ መፅሓፍቲ ማለት እዩ ናይ ሎሚ ግን ወለዲ እንታይና እንደቅና ንምህሮም ነንነብስና ክንፍትሽ ይግባአና እቲ ዝግባእ ግን እንታይ ነይሩ እንተረኣይልና ናይ ቤተ ክርስቲያን መጽሓፍቲ ከነምሮም ይግባአና ብድሕሪ ናይ ጥበብ መጽሓፍቲ ብድሕሪ ዝኸዱሉ መንገዲ ስለ ዝፈልጡ ከዓኒ ካብታ መንገዲ ኣየልጉሱን እዮም ከምቲ መጽሓፍ ዝእዝዞ ማለት እዩ ስለዚ ኣቡና ኣዲዩ ንወንጌላዊ ቅዱስ ማርቆስ መጽሓፍቲ ቤተ ክርስቲያን ኣምሂሮሞ ናይ መጀመርታ ንሶም ዘውፅሉ ሽም ዮሃንስ እዩ ዮሃንስ ማለት ፍስሓ ወሓሴት ማለት እዩ ድሓረ ግን ጎይታ ንኩሎም ሃዋርያት ስም ከውፅሎም እንከሎ ንወንጌላዊ ማርቆስ ድማ ማርቆስ ኢሉ ፀዊዕዎ ማለት እዩ ማርቆስ ማለት እንታይ ማለት እዩ እንተልና ኣብዚ ናይ ስሙ ትርጓሜ ክንርኢ ከለና ኣቦታትና 4 ትርጉም ይህብዎ ማርቆስ ማለት ንህብ ማለት እዩ ይብሉ ማርቆስ ማለት ካህን ማለት እዩ ይብሉና ማርቆስ ማለት ሞደሻ ማለት እዩ ማርቆስ ማለት አንበሳ ማለት ይብሉና ማርቆስ ማለት ሞደሻ ማለት እንታይ በዚ ሽም እዚ ሃዋርያ ቅዱስ ጳውሎስን ተፀዊዕሎ ሞደሻ ይብልዎ ሃዋርያ ቅዱስ ጳውሎስ ኣቦታትና ንምንታይ እንተበልና ሞደሻ ስርሑ ካላ ኣይኮነን ተቐንዲ ስርሑ ንኸቢድ ነገር የፈራርስ ጥውይ ንዝበለ ነገር እንኮላ የስተኻኽል ትኽ ከም ዝብል ይገብር ብሓፈሻ እቲ ቀንዲ ስርሑ ናይ ሞደሻ ምስትኽኻል ማለት እዩ ስለዚ ሃዋርያ ቅዱስ ጳውሎስ ብፍላይ ናይ ምዕራብ ናይ ምብራቕ ናይ ዘይበፅሖ ቦታ የለን ሃዋርያ ቅዱስ ጳውሎስ ክምህር እንከሎ ብኣምልኾተ ጣዖት ብጉጉይ ሃይማኖት ብመንገዲ ርክሰት ተባላሹ ዝነበረ ተጠዋዊ ዝነበረ
ናይ ደቂ ሰብ ህይወት ትኽዘበለ በአምልኾተ እግዚአብሔር ስለዝኾነ መውደሻ ይብሎ ሐዋርያ ቅዱስ ማርቆስ ውን ልክ ማርቆስ ማለት መውደሻ ማለት እዩ ብፍላይ ኣብ ግብጽ ድማ አምልኾተ ላም የምልኹ ስለዝነበሩ ነዚ አምልኾተ እዚ ሓደሽደሽ ከም ዝብል ዝገበረ ቅዱስ ሐዋርያ ስለዝኾነ መውደሻ ይብልዎ ማለት እዩ በረኸት ይሕደረና ልክዒ ተኻልኣይ ስሙ ድማ ንህቢ ማለት እዩ ንህቢ ከም እንፈልጦ እቲ ዝሰርሖ ቀንዲ ስርሑ መዓር ክሰርሕ እንከሎ ግን ካብትን ለቂሙ ካብቲ ፀፅቡቁ ፍየሪ ካብ ዝተፈላለየ ዕምባባታት ለቂሙ እዩ መዓር ዝሰርሕ ንህቢ ከም እንፈልጦ ማለት እዩ መዓር ድማ ተስተዓመ መግቢ እዩ መዓር ተስተዓመ መግቢ ኣብ ዓለም ተስተዓመ መግቢ እንታይ እንተልና መዓር እዩ መዓር መጥዓሙ ጥራሕ ኣይኮነን መድሃኒት እዩ ዝተፈላለዩ ሕማም መድሃኒት እዩ መዓር ከምኡውን ስለምንታይ እዮም ደኣሞ እንታይ የተሓሕዞ ምስ ማርቆስ መዓር ወይ ከዓኒ ምስ ንህቢ እንተበልና ልክዕ ንህቢ መዓሩ ንምስራሕ ካብ ዝተፈላለየ ዕምባባታት ከም ዝለቅም ሐዋርያ ቅዱስ ማርቆስ ድማ ካብ ጎይታ ተማሂሩ ብድሕሪኡ እውን ኣብ ትሕቲ ሐዋርያ ቅዱስ ጴጥሮስ ኮይኑ ከም ዝተማሃረ ይነግረና ከምኡውን ካብ ገጸ ካብቶም 4 ገጸ እንስሳ ዝበሃሉ ክሩቤል ገጸ አንበሳ መጽዩ ይምህሮ ከም ዝነበረ ወይ ከዓኒ ይራድኦ ከም ዝነበረ ኣቦታትና ይነግሩና ስለዚ ካብ ጎይታ ጥራሕ ደይኮነ እንኮላይ ካብ ቅዱስ ጴጥሮስ ሐዋርያ ተማሂሩ ስለዝጸሓፈ ካብትን ለቂሙ ወንጌሉ ስለዝጸሓፈ ንህቢ ይብሉ ኣቦታትና ልክዕ ከምቲ ንህቢ መዓር ክሰርሕ እንከሎ ካብትን ዕምባባ ዝለቅም ማለት እዩ ልክዕ መዓር መድሃኒት ከም ዝኾነ ወንጌልካ እዚ ሐዋርያ ቅዱስ ማርቆስ ጸሓፋ ወንጌልካ መድሃኒት ንኹሉ ናይ ነፍሲ መድሃኒት ከማነ መድሃኒት ብመድሃኒቱ ነፍሲ እትፍውስ መድሃኒት ማለት እዩ ስለዚ ኣቦታትና ማርቆስ ማለት ንህቢ ማለት እዩ ይብሉ ማለት እዩ ካብዚ ሓሊፉ ማርቆስ ማለት ካህን ማለት አገልጋሊ ማለት እዩ ቅዱስ ማርቆስ ድማ ካህን እዩ አገልጋሊ እግዚአብሔር እዩ ማለት እዩ ከምኡ እንት ናይ መወዳእታ ትርጉሙ አንበሳ ማለት እዩ ማርቆስ ዋላ ክንጽውዖ ከለና እንታይ ማርቆስ ዘአንበሳ ሉቃስ ዘላሕም እንዳበልና ዮሐንስ ዘንስ ማቴዎስ ከዓኒ ዘሰብ ንብሎ ማለት እዩ ልክዕው ማርቆስ ዘአንበሳ ወይ ከአንበሳ ባህሪኡ ከም እንፈልጦ ንጉሰ እንስሳ እዩ አንበሳ ልክዕ ንጉስ ናይ እንስሳ ከም ዝኾነ ብፍላይ ከዓ እንታይ እዮም ዝብሉ ኣቦታትና አንበሳ ዝበዝሕ ዝርከበሉ ቦታስ ኣበይ ይኹን ኢልካ ኣብ ኣፍሪቃ ስለዚ አንበሳ ኣብ ኣፍሪቃ ዝበዝሕ እንተደኣ ኮይኑ ከዓኒ ናይ አንበሳ ናይ ኣፍሪቃ ንጉስ ሐዋርያ መን እንተልና እንኮላይ ቅዱስ ማርቆስ እዩ ንኣብነት ሕጂ ብፍላይ እዚ ኤርትራ ኢትዮጵያ እዚ ምድሪ ኣጋዚ ብምሉእ ክህነት ካበይ ወሲዱ እንተልና ካብ ቅዱስ ማርቆስ ሕጂ ንዓና በዓል ዕለት ናይ ሐዋርያ ቅዱስ ማርቆስ ማለት እዩ ብተዛዋሪ ከማን ኣይኮነን ትኽኢሉ ማለት እዩ ክህነት ካበይና ወሲድናዮ እንተደኣልና ናይ ኤርትራ ይኹን ናይ ኢትዮጵያ ክህነት ዝወሰድዎ ካብ ሐዋርያ ቅዱስ ማርቆስ ስለዚ ንጉስ ናይ ኣፍሪቃ ሐዋርያ ቅዱስ ማርቆስ ከምቲ አንበሳ ንጉስ ናይ በረኻ ዝኾነ ማለት እዩ ከምኡውን አንበሳ እንተደኣ ርኢናዮ ንላሕም ጎይታ እዩ ንላም ክሕዛ እንከሎ ስብርብር ይዘብላ ሐዋርያ ቅዱስ ማርቆስ ከዓ ኣብ ግብፂ ዝነበረ ኣምልኾተ ላሕም ስብርብር ኣቢሉ ዘጥፍአ ዝደምሰሰ ቅዱስ ሐዋርያ ስለዝኾነ ብአንበሳ ይምሰል ማለት እዩ ብፍላይ አንበሳ ድምፁ ከውፅእ እንከሎ አንበሳ ክግዕር እንከሎሲ ኩሎም እንስሳ ከም ዝስንብሩ ሐዋርያ ቅዱስ ማርቆስ ከዓ ወንጌሉ ክምህር እንከሎ አይሁድ መናፍቃን አጋንንት ይርዕዱ ነበሩ ይንቅጥቀጡ ነበሩ ይብለና ስለዚ ኣቦታትና መን ኢሎሞ አንበሳ ይብልዎ ማለት እዩ ናይ ስሙ ትርጓሜ እዚ እዩ ማለት ስለዚ ወንጌላዊ ቅዱስ ማርቆስ ልክዕው ብናይ ኣቦታትና ትውፊት ኣብ መበል 10 ድሕሪ ልደተ ክርስቶስ 10 ዓመተ ምህረት ከም ዝተወልደ እዮም ዝነብሩና ካብ ኩሎም ካብቲኦም ንጎይታ ዝተኸተሉ 120 ቤተሰብ እቲ ዝነኣሰ ከም ዝነበረ ይነግሩና ወዲ 20 ዓመት ከም ዝነበረ ንእሽተይ ማለት ስለዚ እንኳ ነፀላ ተወንዚፉ ክኽተሎም ከሎ ምስ ሓዝወስ ነፀሉ ገሪፍሎም ሃዲሙ ኸደይ ንእስነት ስለ ዝነበረ ይብሉና ኣቦታትና ማለት እዩ ብድሕሪ እዚ ግን ድሕሪ ናይ ጎይታ ዕርገት ስንክሳር ጽሒፍዎ ከም ዘሎ ሐዋርያ ቅዱስ ጳውሎስን ባርናባስን ንኣሕዛብ ክምህሩ ኢሎም ክኸዱ እንከለዉ ኣብ ሓደ ስፍራ ኣሕዛብ ክቁጥቁጥዎም ክገፍዎም ከለዎ ምስ ረኣየ ገዲፍዎም ተመልሰ ይብል ናብ ኢየሩሳሌም ተመልሰ እቲ መከረኦም ምስ ረኣየ ማለት ገና ንእሽተይ ስለ ዝነበረ ማለት እዩ ድሓረ ግን ከምቲ ኣቦታት ዝምህርዎ ናብ ድንግል ማርያም ከይዱ ከም ዝለመና ይብል ስለምንታይ ከም ዝኾነ ከም ዝበላ እሞ ብድሕሪኡ ግን ኣዴና ቅድስቲ ድንግል ማርያም ብርእሱ እንዳዳሃሰሰት ብዙሕ ነገር ከም ዝመሃረቶ ብድሕሪ ዝን ከም ዝተበዐ
ድሓር ብፍላይ ድማ ሃርያ ቅዱስ ጳውሎስን ባርናባስን ድሕርቲ ዝነበሮም ናይ ኣገልግሎት ግዜ ተመልሶም ናብ ኢየሩሳሌም መጽኦም ክዕልሉ እንከለዉ ክንደይ ኣሕዛብ ብትምህርቶም ከም ዝኣመኑ ኣብ ልዕሊኦም ሓድሪ ጎይታ ድማ ብዙሕ ድንቂ ተኣምራት ከም ዝፈጸመ ምስ ነገሩ ቀነአ ይብል ካብዚ እንዳሓር ግን ሃርያ ቅዱስ ማርቆስ ብፍርሒ ዘይኮነ ብተባዕነቱ ዝፍለጥ ቅዱስ ሓዋርያ ኮነ ይብል ምሳኹም ክኸይደ እንተበሎ ኸማኒ ሃርያ ቅዱስ ጳውሎስ ከልከሎ እዩ ዝብል ምክንያቱ ኣቐዲሙ እንታይ ርእይዎ ስለ ዝነበረ ክፈርሕ ርእይዎ ስለ ዝነበረ ክምለስ ርእይዎ ስለ ዝነበረ ግን ኣብኩኡ ነበረ ይብል እሞ ቅዱስ ባርናባስ ግን ሒዝዎ ኸደ ይብል ማለት እዩ ስለዚ ቅዱስ ጳውሎስ ንሃርያ ቲቶ ሒዙ ኸይድ እንከሎ ቅዱስ ባርናባስ ከዓኒ ንቅዱስ ማርቆስ ሒዙ ከም ዝኸደ ብፍላይ ቅዱስ ባርናባስ ምስ ዓረፈ ገኒዙ ዝቐበሮ ኸማኒ ሃርያ ቅዱስ ማርቆስ ነበረ ኣብ ቆጵሮስ ማለት እዩ ኣብ ቆጵሮስ ሃገር ምሂሩ ሰማዕትነት ምስ ተቐበለ ቅዱስ ባርናባስ ንባዕሉ ንዕኡ ዝገነዘውን ሃርያ ቅዱስ ማርቆስ ከም ዝነበረ ድሓር ስሙ ገኒኑ ኸማኒ ናይ ቅዱስ ማርቆስ ባርናባስ ዝገነዘ ተባሂሉ ክብሪ ንመን ይግለጸሉ ንቅዱስ ባርናባስ ብቅዱስ ማርቆስ እንታይ ኮይኑ ተባሂሉ ማለት እዩ ተገኒዙ ተባሂሉ ቅዱስ ማርቆስ ካብኡ ንላዕሉ ክብሪ ከም ዝተገልጸ ማለት እዩ ምክንያቱ ብድሕሪኡ ናይ ኣገልግሎት ህይወቱ ናይ ቅዱስ ማርቆስ ኣዝዩ ድንቂ ዝኾነ ብመከራ እንተበልና በቲ ዝገጥሞ ዝነበረ ብዙሕ ፈተናታት እንተበልና ኣዝዩ ከቢድ ፈተና ሓሊፉ ዝተቃለሰ ስለዝነበረ ጎይታ ኸማና መወዳእታ እንታይ ዝብሎ ቃል ኪዳን ከኣትወሉ ከሎ ክብርኻ ከምቶም 12 ሃዋርያት ወገኑ ካብ 72 ኣርድእቲ ቅዱስ ማርቆስ ካብቶም 72 ኣርድእቲ እዩ ድሓሪ ጎይታ ግን ክብርኻ ከምቶም 12 ሃዋርያት እዩ ይብሎ ማለት ብመንበር እንተመፂና እውን ሕጂ ትዝዓበየ መንበር ናይ ቅዱስ ማርቆስ ወንበር ናይ እስክንድርያ ወንበር ማለት እዩ በረኸት ይሕደረና ለክዕዩ ትናይ መጀመርታ ጉዕዙኡ ኣብ ዝተፈላለየ ብፍላይ ካብ ኢየሩሳሌም ከይረሓቓ ፍልስጥኤምን ከባቢኣን የስተምህር ነበረ ምስ ሃርያ ቅዱስ ጴጥሮስ ኮይኑ ይብለና ሞዳሓረ ግን ሃገረ ስብከቱ ግብፂ ስለ ዝኾነ ናብ ግብፂ ኣተወ ናብ ግብፂ ኸይድ እንከሎ ከዓኒ ብዙሕ ሰሃራ ባህሩር ስለ ዝነበረ እቲ ብፍላይ ድማ ሓደ እዋን ዕንቅፋት ሃረሞሞ ይብል እቲኣ ለቢስዋ ዝነበረ ጫማ ተበተኸቶ ይብል ልክዕ ዝተበተኸ ጫማ ኣብ ኢዱ ሒዙ ድማ ናብ ከተማ ምስ ኣተወ ናብ ሓደ ሰፋይ ጫማ ይኸይድ እሞ ኣንያኖስ ብሎ ሰፋይ ጫማ ልክዕ ነታ ሰፋይ ጫማ ድማ ጫሙኡ ንክሰፍየሉ ይህቦ እቲ ሰፋይ ጫማ ልክዕ ናይ ሃርያ ቅዱስ ማርቆስ ጫማ እናሰፈየ እንከሎ እቲ መስፍኡ ሓሊፉ ንኢዱ ሃረሞ ወግኦ እሞ ደሙ ፈሰሰ ተቆንዘወ ይብል እሞ ልክዕ ከምዚ ሰብ ምስተወግአ ደውፆ ዓይነት ድምፂ ምሽ ኣሎ እንታይ በለ ይብል ኢታስታኦስ በለ ይብል እዚ ኣንያኖስ ዝተባሃለ ሰፋይ ጫማ ኢዱ ምስተወግአ ኢታስታኦስ ኢሉ በዚ እዋን ዝምባር ሃርያ ቅዱስ ማርቆስ ንእግዚአብሔር ኣምላኽ ኣመስገነ ምክንያቱ ለካ ብምክንያት ነይሩ እግዚኣብሔር ኣምላኽ ጫምኡ ከም ዝብተኽ ዝገበረ ሓንሳብ ሽግር መከራ ዝኾነ ዲሓፅምናዮ ነገር ከጋጥመና እንከሎ ኣክንና ምምራር ንኣቱ እንታይ ኮን ይኸውን ኢልና ክንሓስብ ይግባአና ኩሉ ዝኾነ ንምንታይ ስለ ዝኾነ ንጽቡቕ ይብለና ሃርያ ቅዱስ ጳውሎስ ኩሉ ዝኾነ ንጽቡቕ እዩ ንምንታይ እግዚኣብሔር ነቲ ነገር ከም ዝገበሮ ዝፈልጥ ሓደ እግዚኣብሔር ጥራሕ እዩ ማለት ኩሉ ግን ንምንታይ ምዃኑ ክንፈልጥ ይግባአና ንጽቡቕ እዚ ሃርያ ቅዱስ ማርቆስ እምበር ተረዲእዎ ንሰናይ ነገር ከም ዝነበረ ጫምኡ ዝተበትከ ለካ ብድሕሪኡ ሽዑ ብዮናኒ ቋንቋ ስለ ዝነበረ እቲ ኢታስታኦስ ዝበሎ ሃርያ ቅዱስ ማርቆስ ካዚ ቋንቋ ስለ ዝፈልጦ እዚ ትብሎ ዘለኻ ስም ዳ ትፈልጦ ዲኻ በሎ ይብል ዝር ፀዋዕካዮ ስምሲ ስለ ትፈልጦ ዲኻ በሎ ይብል እሞ ኣንያኖስ ግን ኣይ ኣቦታተይ ክብሉ ዳ ሰሚዐ እምበር እንታይ ምዃኑስ ኣይፈልጦን ይብል ኢታስታኦስ ትርጉሙ ድማ ኣሃዱ እግዚኣብሔር ማለት ይብሉን ኣቦታትና ሓደ እግዚኣብሔር ማለት በል ካብ ዘይፈለጥካዮስ ክነግረካ ብምባል ድማ ሃርያ ቅዱስ ማርቆስ ገና ካብ ፍጥረት ጀሚሩ ናይ እስራኤላውያን ታሪክ ተሪኹ ኣብ መወዳእታ ድማ ጎይታ ስጋ ለቢሱ ከም ዝተገልጸ ንድሕነት ናይሉ ኣብ መስቀል ከም ዝወዓለ ካብ መስቀል ድማ ከም ዝመተ መይቱ ድማ ኣብ ሳልሳይ መዓልቲ ካብ ምውታን ከም ተፈልዩ ከም ዝተንስአ ሰማያት ከም ዝዓረገ እንደገና ድማ ንዳግማይ ፍርዲ ክመጽእ ምዃኑ ብኡ ደኣመነ ክድሕን ምዃኑ ድማ ኣብርሃሉ ይብል እሞ ገሮሞ ሰንበደ ተደነቐ ኣብ መወዳእታ ድማ እዚ ዝበልካዮ ማዕርኽ እንድዝሓያል ኣምላኽ ምዃኑ ብኸመይ ኣምነካ በኸመይ የረጋግጽ በሎ ይብል ስለዚ ሃርያ ቅዱስ ማርቆስ ድማ በል ተመልከት በሎ ይብል እሞ ልክዕዩ ብመስፈ ገይሩ ኢዱ ቀሪድዎ ይነበረን ልክዕ ከም ናይ ጎይትኡ ድማ እንትፊሉ ጭቃ ሰርሐ እሞ ይብል ካብቲ ዝሰርሖ ጭቃ ድማ ነታ ኢዱ ድርዝ ኣቢሉ ለኸየላ እሞ እፈላ ይብል ብድሕሪ እዚ እንተ ደኣ ኣልጎሶ ነቲ ሓመድ እንታይ ኮነ ይብል ኣይኮነን ዶ
ምፍዋስ ጥራይ ወላ ሓንቲ ቆስሊ ከም ዘይብላ እታ ኢዱ ተፈወሰት እቲ ብመስፈስ ተወገ ኢዱ ሓወ በዚ ነገር እዚ ድማ ተደኒቁ ተገሪሙ ሰገደሉ ይብል ሐዋርያ ቅዱስ ማርቆስ ማለት መን አንያኖስ እቲ ናይ መጀመርታ ሊቀ ጳጳስ ናይ እስክንድርያ ቅዱስ ማርቆስ እቲ ካልኣይ ሊቀ ጳጳሳት ናይ እስክንድርያ አንያኖስ ክኸውን በቂዕ ማለት ለካት ናይ መጀመርታ ወዲ መዝሙር ክኸውን ደሎ እሱ ስለ ዝነበረ ጎይታ ጫምኡ ከም ዝብተኽ ዝገበሮ ሐዋርያ ቅዱስ ማርቆስ ማለት ብድሕሪ አንያኖስ ሒዝዎ ኸደና ቤቱ ንሱን ደቁን ሰበይቱን ንዑ ሰምዑ ዘበሉ ቤተሰቡ ኩሎም ድማ ናብኡ ኣቀረቦም ብናይ ጎይታ ትምህርቲ ይእሚኑ ድማ ብስም አብን ወልድን መንፈስ ቅዱስን ሐዋርያ ቅዱስ ማርቆስ አጥመቆም ብድሕሪ እዚ ንአንያኖስ ሊቀ ጳጳሳት ኤጲስቆጶስ ገይሩ ካብቶም ደቁ ድማ ድቁና ክህነት ሸመሎም ይብል ሐዋርያ ቅዱስ ማርቆስ ልክዕ እዚ ሰሜን አፍሪቃ ዝበሃል ሃገር ብሙሉእ ሰቢኹ ኣምልኾተ ላሕሚ ኣጥፊ እዩ ኣብ መወዳእታ ድማ ልክዕ በዚ ዕለት ን17 መዓልቲ መጀመርታ ኣሳቂይዎ እዩ ዝብል ሐዋርያ ቅዱስ ማርቆስ ዘይረኸቦ መከራ የለን ካማን ልክዕ ሓደ ትውፊት ናይ ቦታትና እንታይ ኣሎ ሐዋርያ ቅዱስ ጳውሎስ ልክዕ ኣብ ሐዋርያ ቅዱስ ጳውሎስ ኣብ መልእኽቱ ኣቀዲምና ዝጠቕስናዮ ጥቕሲ ማለት እዩ ካልኣይ ቆሮንቶስ ምዕራፍ 12 ብዛዕባቲ ልክዕ እቲ ራእይ ዝረኣየሉ ግዜ ማለት እዩ ነቲ ራእይ ቅድሚ ምርኣዩ ብእግሩ ክጓዓዝ እንከሎ ኣብ ናይ በረኻታት ስፔን ማለት እዩ ብእግሩ እናተጓዓዘ እንከሎ ካብ በዝሒ ብእግሪ ምጓዓዝ እቲ ዝረኸቦ ዝነበረ ጫማ እውን ስለ ዘይነበሮ ጥዑይ ጫማ ኣእጋሩ ቆሲሉስ ልክዕ እቲ ዝረግፆ ዝነበረ መንገዲ ክሳብ ናይ ደም ምልክት ዘውፅእ ኮነ እዩ ዝብለና ኣብዚ እዋን እዚ ናብ ጎይታ ምስ ጸለየ ምስ ተኸመ ካብ ስስኻ ትረኽቦ ዘለኻ ንላዕሊ መከራስ ፍቁረይ ቅዱስ ማርቆስ ኣብ ግብፂ ይረክብ ኣሎ እናበለ ናይ ቅዱስ ማርቆስ ክብሪ እውን ሐዋርያ ቅዱስ ጳውሎስ ከም ዝነበረ ምክንያቱ ሓደ እዋን ገዲፍዎም ክምለስ እንከሎ ርዩ ስለ ዝነበረ ሐዋርያ ቅዱስ ጳውሎስ ካልኣይ ግዜ እውን ሒዘካ ኣይከይድን ኢልዎ ስለ ዝነበረ ከምኡ ኢሉ ከም ዘይተረፈ እንታይ ደኣኒ ኣዝዩ ተባዕ ሐዋርያ ኮይኑ መከራ እውን ይረክብ ከም ዘሎ ንሐዋርያ ቅዱስ ጳውሎስ እውን ከም ዝነገሩ ኣቦታትና ይነግሩና ብድሕሪ እዚ እቲ ዝረኣዮ ራእይን ሰማያት ከይዱ ከዓ ከም ዝረኣይ ይነግሩና ማለት እዚ ሐዋርያ ቅዱስ ማርቆስ እምበኣረይ ኣቀዲሞም ን17 መዓልታት ዝኣክል ኣዝዩ ዘይበሃል ብዙሕ መከራ ከም ዝገረፍዎ ከም ዝቀጥቀጥዎ ብገመድ ጎቲቶም ከም ዘኽለልዎ ክሳብ ኣካላቱ እናተቆራረፀ ዝኸይድ ከም ዝገበርዎ ዘይበሃል መከራ ኣብ መወዳእታ ድማ በዚ ዕለት እዚ ሰማዕትነት ከም ዝተቐበለ ኣሕዛብ ጨካናት ስለዝኾኑ ግን መይትን ክንሱ መሊሶም እንታይ ክገብርዎ ደለዩ ይብለና ሓዊ ከንድድዎ ደለዩ እሞ ይብል ድሓደ ግን መብረቕን ማዕበልን ዝናብን መፅኡ ነታ ነብሱ ከም ዝከለላ ይነግረና ማለት እዩ ኣብ መወዳእታ ድማ ምእመናን መፅኦም ነቲ ክቡር ስጉኡ ወሲዶም ብክብሪ ገኒዞም ከም ዘቐመጥዎ ልክዕዩ በዚ ዕለት እዚ ድማ ብክብሪ ሰማዕትነት ተቐቢሉ ካብ ስጉ ብዙሕ ዘረንቕ ተኣምራት ከም ዝፍፀም ከዓ ይነግሩና ማለት ኣብዚ ሕጂ እዋን ቅዱስ ስጋ ናይ ሐዋርያ ቅዱስ ማርቆስ ኣብ እስክንድርያ ከም ዘሎ ይነግሩ በረኸቱ ረድኤቱ ኣማላድነቱ ናይ ሐዋርያ ቅዱስ ማርቆስ ኣይፈለየና በረኸት ኩሎም ቅዱሳኑ እግዚአብሔር ኣምላክ ይዓድለና ስም እግዚአብሔር ኣምላክና ንዘለዓለም ዓለም ዝኸበረን ዝተመስገነን ይኹን ኣሜን